መገሻይ ክሳዕ ዝፍጽም፣ ኣጽዋር ናይ ውግእይ ክሳዕ ዘንብር፣ ኣብ ማሕበር ቅዱሳን ክሳብ ዝሓብር፣ የሱስ ኣየውደቐኒ። ክጎዓዝ ብጸልመ ጸቢብ መገዲ፣ ክሓልፍ ከለኹ ድቕድቕ ጸልማት ናይ ለይቲ፣ ጸላኢ ንነፍሰይ ምስ ኣጽብበላ፣ የሱስ ኣየውደቐኒ። ሃሌሉያ። ጎይታ ኣየውድቕን እዩ። ኣሜን። ጎይታ ኣየውድቕን እዩ። እግዚኣብሔር ናይ ክብሪ ኣምላኽ እዩ። ኣነ እግዚኣብሔርን ኢሉ። ሃሌሉያ፣ ሃሌሉያ። ነቶም ዘኽብሩኒ የኽብሮም። እግዚኣብሔር ናይ ክብሪ ኣምላኽ እዩ። ስሙ ይባረኽ። ሓደ ክፍሊ ካብ መጽሓፍ ቅዱስ ክነንብብ ኢና እሞ ብኡ ሓቢርና ናብ ቃል ኣምላኽ ክንሓልፍ ኢና። እግዚኣብሔር ይባረኽ። ብዛዕባ ንጹህ ሕልና ዝብል ኢና ክንመሃር ሎማዓንቲ። እግዚኣብሔር ድማ ክረድኣና እዩ። የሱስ ጎይታ እዩ። ቀዳማይ ቆሮንጦስ ካብ ምዕራፍ 10 ካብ ፍቕዲ 23 ጀሚርና ንታሕቲ ዘሎ ክነንብብ ኢና እሞ ኣንቢብና ምስ ወዳእና ንእሽተይ ጸሊና ኸዓ ናብ ቃል ኣምላኽ ክንካፈል ኢና። ከምዚ ኢሉ፣ ኩሉ ተፈቒዱለይ፣ ኩሉ ግና ኣይጠቅምን። ኩሉ ተፈቒዱለይ፣ ኩሉ ግና ኣይሃንጽን እዩ። ነፍሲ ወከፍ ንጥቕሚ ብጻይ ደኣ እምበር፣ ሓደ እኳ ጥቕሚ ርእሱ ኣይድለ። ምድሪ እቲ ኣብኣ መሊኡ ዘሎን ናይ እግዚኣብሔር እዩ እሞ፣ ኣብ ዕዳጋ ዝሽየጥ ዘበለ ስለ ሕልና ኢልኩም ገለ ከይመራመርኩም ብልዑ። ካብቶም ዘይኣምኑ ሓደ እንተጸውዓኩም እሞ ክትከዱ እንተደሊኹም፣ ስለ ሕልና ኢልኩም ገለ ከይመርመርኩም እተቐረበልኩም ዘበለ ኩሉ ብልዑ። ገለ እዝስ ንጣዖት ተሰውአ እዩ እንተበለኩም ግና፣ ምእንቲ ዝነግረኩም ምእንቲ ሕልና ኢልኩም ኣይትብልዑን። ማለት ሕልና ብጻይካ ደኣ እምበር ሕልና ርእስኻ ኣይበልኩን። ስለምንታይ እቲ ሓርነተይ ብሕልና ካልእ ዝፍረድ? ኣነ ብምስጋና ካብ ዝምቀሎ ደኣ ስለምንታይ በቲ ዝመስግነሉ ዝጽረፍ? እምበኣርሲ እንተበላዕኹም ወይስ እንተሰቴኹም ወይ ዝኾነ ይኹን እንተገበርኩም፣ ኩሉ ንኽብሪ ኣምላኽ ግበርዎ። ንኣይሁድ ኮነ ንጽርዓውያን ወይስ ንማሕበር ኣምላኽ ኮነ መዐንቀፊ ኣይትኹኑ። ምእንቲ ክድሕኑስ ጥቕሚ ብዙሓት እምበር ጥቕሚ ርእሰይ ከይደለኹ፣ ከምኡ ድማ ኣነ ብኹሉ ነገር ንኹሉ ሰብ እሕጉሶ ኣለኹ ኢሉ። ኣምላኽ ይመስገን። ሕልና ብጻይካ ደኣ እምበር ሕልናኻስ ኣይበልኩን ኢሉ። እግዚኣብሔር ይባረኽ። ስለ ሕልና ኢልኩም ኢሉ። እግዚኣብሔር ይባረኽ። ስለ እንታይ? ስለ ሕልና። እግዚኣብሔር ይባረኽ። ሃሌሉያ። ጎይታ ነመስግነካ ኣለና። ጎይታ ንባርኸካ ኣለና። ሎሚ ድማ ካብ ቃልካ ክትምግበና፣ ቃልካ ዝብሎ ሰሚዕና ድማ እግዚኣብሔር ከም ቃልካ ክንመላለስ ክንክእል ብየሱስ ስም ጸጋኻ ኣብዝሓልና። እግዚኣብሔር ሆይ፣ ኣብዚ ሃይማኖታውን ፖለቲካውን ዕግርግርን ሕንፍሽፍሽን ኮንፊውዥን ዘለዎ ግዜ እግዚኣብሔር፣ ንሕና ግና ካብ ኩሉ ተፈሊና ብንጽህና ክንመላለስ ደግፈና። ኣሜን። እግዚኣብሔር ኣምላኸይ፣ ኣብ ቅድሚ ኣምላኽን ኣብ ቅድሚ ሰብን ንጹህ ሕልና ሒዝና ክንመላለስ ርድኣና። ኣሜን። ከም ደቂ መንግስቲ፣ ከም ደቂ ኣምላኽ ኮይንና ክንነብር ርድኣና። ኣሜን። እግዚኣብሔር በዚ ኩሉ ምሕረት ግበረልና። ኣሜን። ብየሱስ ስም ኣሜን። ኣሜን። ጎይታ ይባረኽ። ሎማዓንቲ ሳሚ ሓውና ኣጋጣሚ ኣጸሊና፣ እታ ርእስቲ እሳ እያ ማለት እዩ። ኮንፊውዥን ዝበዝሓሉ ግዜ ሲ፣ ኣብኡ እንታይ እዩ ዘድልየካ? እቲ ሕልና፣ መጽሓፍ ቅዱስ ስለ ሕልና እንታይ እዩ ዝብል? ሕልናስ እንታይ እዩ ጥቕሙ? ሕልናሲ ካብ መጀመርታ እንታይ እዩ ተልና ብቃል ኣምላኽ እንተሪእናዮ፣ ሰብ እግዚኣብሔር ንሰብ ክፈጥሮ ከሎሲ ህያው እዩ ነይሩ። ሰብ ህያው ነፍሲ ኮይኑ፣ ኣብ ገነት ኤደን ድማ ዝመላለስ ነይሩ ማለት እዩ። ሕጂ ኩሉ ነገር ዝገብሮስ ብሕልንኡ ተመሪሑ እዩ ዝገብሮ ነይሩ። ሕልንኡስ ደሓን ነይሩ። ኢቭን ድሕሪ ውድቀት እግዚኣብሔር ምስ ወደቐ ንሰብ ሕጊ ኣይኮነን ሰሪዕሉ። እንታይ ደኣ ሕልንኡ ጌናስ ኣይደኸመን ነይሩ። ኣይ ዋላ እንተወደቐ እኳሲ ሕልንኡ ግን ከምዚ ንሓድሕዱ ዝቃተል ጨካን ክፉእ ኣይነበረን ማለት እዩ። ደሓር እዩ፣ ድሕሪ ኣሽሓት ዓመት እዩ ከምኡ ኮይኑ። ስጋብ ዘመን ኖህ ዝበጽሕሲ ሽሕን ገለን ዓመት ኣሎ ማለት እዩ። ስጋብ ሽዑ ክበጽሕ ከሎ ግን ደሓን ነይሩ። ኣብ ዘመን ኖህ ግን ምድሪ እንታይ ኮይና? ተበላሽያ። እግዚኣብሔር ከኣ ሰብ ብምፍጣር እንታይ ገበረልና? ተጣዕሰ ብለና። ሽዑ ክልተ ጥቕሲ ኣለዋ፣ ኣብ ምዕራፍ 6 ምዕራፍ 8 ኣለዋ። እቲ መበገሲ ዝኾነና ብዛዕባ ሕልና እንታይ ምዃኑ ክንርኢ ስለ ዘለና ማለት እዩ። እግዚኣብሔር ከኣ ክፍኣት፣ ካብ ምዕራፍ 6 ካብ ቁጽሪ 5፣ እግዚኣብሔር ከኣ ክፍኣት ሰብ ኣብ ምድሪ ከም ዝበዝሐ፣ ብሓሳባት ልቡ ዝሕልኖ ድማ ወትሩ ክፉእ ጥራይ ከም ዝኾነ ረኣየ። ሰብ እንታይ ዝገብር ሕጂ? ካብቲ ሓጢኣት ምስ ምድርስ ብዓመጻ መሊኣ፣ ሓጢኣት መሊኣ ማለት እዩ። ሓጢኣት ምስ መልአት ሰብ ዝሓስቦ እንታይ ኮይኑ? ኤቭሪቲንግ ኢቭል ኮይኑ ማለት እዩ። ምቕታል፣ ምሕራር፣ ምስራቕ፣ ምዝማው፣ ኩሉ እቲ ሓጢኣት ዝበሃልሲ ዓዚዙ ማለት እዩ። ሓጢኣት ኣዝዩ ዓዚዙ። ብሰንኪ ሓጢኣቶም ድማ እግዚኣብሔር ማይ ኣይሂ፣ መሳኹቲ ሰማይን ዓይኒ ማያት ምድርን ከፊቱ ንምድሪ 40 መዓልቲ ገይርላ፣ ማይ ኣዝኒብላ። እቲ ዝዘነበ ማይ ድማ ካብ ምድሪ ከይጎደለ ዓመት ሙሉእ እዩ ኣብቲ ጸኒሑ ማለት እዩ። ዓመት ሙሉእ ሲ ኖህ ኣብታ መርከብ ነይሩ። እቲ ማይ ከዓ ኣኽራናት እንታይ ገይሩ ሸፊንዎ ነይሩ። ድሕሪ ዓመት እያ ምድሪ እግዚኣብሔር ህዱእ ንፋስ ሰዲዱ ነቲ ብዙሕ ማያት ፈላልይዎ ኣህዲእዎ፣ ምድሪ ከዓ ኖርማል ኮይና ማለት እዩ። ሕጂ እዚ ኩሉ ብምንታይ እዩ ወሪዱ እንተልና፣ ሰብ ዝገብሮ ዘበለ ሕልኑ እንታይ ኮይኑ? ክፉእ ኮይኑ። ሕልኑ እንታይ ገይሩ? ረኺሱ። ካብ ርኽሰት ሕልኑ ዝተላዕለ ድማ እንታይ ኮይኑ ማለት እዩ? ክፍኣት፣ መመንጨዊ ክፍኣት ኮይኑ። እንታይ ኢልዎም ኣብ ኤርምያስ ምዕራፍ 2 ሲ፣ ከምቲ ዔላ ማይ ተፈልፍል ሲ ይሁዳ ድማ ክፍኣታ ተፈልፍል ኣላ ኢልዋ። ከምዚ ማይ ሲ ዘየቋርፅ ማይ ዝፈልፍል ምሻሎ፣ ሰብ ድማ ክፍኣት ምስ በዝሖ እንታይ ይኸውን ማለት እዩ? የፈልፍል ክፍኣቱ ማለት እዩ። እግዚኣብሔር ይባረኽ። ስለዚ ኣምላኽና ዝተመስገነን ዝተባረኸን ይኹን። የሱስ ጎይታ እዩ። ሰብ ኣብ ምድሪ፣ ክፍኣት ሰብ ኣብ ምድሪ ምስ በዝሐ፣ ሰብ ዝሕልኖ እንታይ ኮይኑ ክፉእ ሕጂ? ወርቱ ክፉእ። ቅድሚኡ ግን ከምኡ ነይሩ ድዩ? ኣይነበረን። ሰብ ኣብ ቅድሚ እግዚኣብሔር ዝተፈጥረ ጥዑይ ሰብ እዩ ነይሩ፣ ሙሉእ ሰብ እዩ ነይሩ። ኢቭን ድሕሪ ውድቀቱ ከይተረፈ ከማን ንዝተወሰነ ግዜ ደሓን ነይሩ ማለት እዩ። ሓጢኣተኛ ነይሩ እዩ። ሓጢኣተኛ ኮይኑ ካብታ ኣይትብላዕ ዝተባህለላ ኦም ሕማቕ ጽቡቕ እንተፈልጥ ገረብ ዝበልዓላ ግዜ ካብኣ ሰብ ጀሚሩ እንታይ ገይሩ? ሞይቱ እዩ፣ ሓጢኣተኛ ኮይኑ እዩ። ነገር ግን እቲ ክፍኣቱ ከምዚ ኣይዓመረን ነይሩ፣ ኣይተጋነነን ነይሩ። ደሓር ግን ኣብ ንሓድሕዱ እኳ ሓቢሩ ክነብር ዘይክእል ኮይኑ፣ ሓፍቲ ትጸልእ ሓፍቲ ትቐትል፣ ሓዊ ትጸልእ ሓዊ ትቐትል፣ ሰበይቲ ትጸልእ ሰበይቲ ትቐትል፣ ጎረቤት ትጸልእ፣ በቃ ከምዚ ምቅትታል ማለት እዩ። በቃ ሕጊ ስለ ዘይብሎም፣ እዚ እኳ ክፉእ ክብሉ ስለ ዘይክእሉ፣ ሰብ ድሌቱ ተፈኒ ማለት እዩ። ዓመፅ ማለት ሲ ሎውለስ ምዃን። ከምዚ ሕጊ ንሰብ እንታይ ይገብረካ? ኣብዚ ሕጂ ዘለናዮ ዘመን ሲ ሕጊ ኣሎ፣ ሕገ መንግስቲ ኣሎ፣ ሕገ ከተማ ኣሎ። ዝኾነ ጌርካስ ኮንሲኩዌንስ ኣሎ፣ ሳዕቤን ኣለካ ማለት እዩ። ስለዚ ሰብ ሲ ሓጢኣት ትገብር ዋላ እንዳደለየስ ኣይገብራን እዩ። ዋላ ቀትል እንዳደለየ ኣይቀትልን እዩ። ዋይ እንተኢልና ጽባሕ ንግሆ ከም ዝቕተል ይፈልጥ እዩ ማለት እዩ። ኣብቲ ሽዑ ዝነበረ ዘመን ግን ከከም ሓይልኻ ቅልቅልጽምካ እዩ ነይሩ ማለት እዩ። መንግስቲ ይነበሮምን ሕጊ ይነበሮምን። ሕጂ ሰብ ብሕልና ክነብር ዘይክእል ኮይኑ፣ ሕልንኡ እንታይ ኮይኑ? ኣዝዩ ክፉእ ኮይኑ ማለት እዩ። ደሓር ኣብ ምዕራፍ 8 እግዚኣብሔር ነቲ ማይ ምስ ኣህደኦ፣ እግዚኣብሔር ድማ ምሕረት ምስ ገበረሉ፣ ናብ ኖህ ምስ መጸ፣ ኖህ ድማ መስዋዕቲ ምስ ሰውኣሉ፣ ምዕራፍ 8:21 ከምዚ ይብለና። እግዚኣብሔር ድማ እዚ ጥዑም መኣዛ ኣጭነወ። እግዚኣብሔር ከኣ ብልቡ፣ ሕልና ሰብ ካብ ንእስነቱ ጀሚሩ ክፉእ እዩ እሞ፣ ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን። ድሕሪ እዚ ደጊመስ ከም ዝገበርኩ ህያው ንዘበለ ኩሉ መሊሰ ኣይክወቅዕን እየ ክብል ከሎ ንርኢ። እንታይ ኢሉ ሽዑ እግዚኣብሔር? እግዚኣብሔር ሲ ከኣ ብልቡ እዩ። ብሕልና ልቢ ወዲ ሰብ ሲ ካብ ንእስነቱ ጀሚሩ እንታይ እዩ? ኢቭል ኮይኑ እዩ። ካብታ ዝወደቐላ ግዜ ኮይኑ ኢቭል፣ ኮራፕትድ ኮይኑ እቲ ሕልና። ሕልንኡስ ረኺሱ እዩ። ሕልንኡ ሲ እንታይ ይብሎ ኣብ ቀዳማይ ጢሞቴዎስ ምዕራፍ 4 ቁጽሪ 2፣ ብግብዝንኦም እቶም ሕልንኦም ከም ብመዓለም እተዓለመ ሓሶት ዝዛረቡ ኢሉ። ከምታይ ተዓሊሙ ሕልንኦም? ሕልናኻ ቀንዲ ስርሑ ሰብ ስጋ፣ ነፍሲ፣ መንፈስ ኣለዎ። ሓደ ካብቲ ዝኸበረ ፖዚሽን ከዓ መንፈስ እዩ ማለት እዩ። መንፈስ ሰብ እንታይ ዘጠቃልል? ሕብረት ምስ ኣምላኽ፣ ተፈልጦ፣ እንደገና ከዓ ሕልና እዩ ዘጠቃልል ማለት እዩ። ሕጂ ካብዚአን ንሪኦ ዘለና ሕልና እያ ንሪኦ ዘለና። ሕልና እንታይ እዩ ዝሕግዘካ? ኣብ መንጎ ቅኑዕን ጽቡቕን ትፈሊ ማለት እዩ። ብሕልናኻ እንታይ ትገብር? እዚ ጌጋ እዩ፣ እዚ ቅኑዕ ትብል። ንኣብነት ዳንኤል ኣብ ምዕራፍ 1 ቁጽሪ 8 ይብለና፣ ዳንኤል ሲ በቲ ብልዒ ንጉስ ከይረክስ ብልቡ እንታይ ገበረ ኢልና? ሓለነ፣ ወሲኑ ማለት እዩ። ሓሊኑ፣ እዚስ ክፉእ ኣይገብሮን ኣይውዕሎን ኢሉ ብብልዒ ንጉስ ከይበልዐ ብንጽህና ኣብ መንጎ፣ ኣብ ማእኸል ባቢሎን፣ ኣብ መንጎ ኣዝያ ኮራፕት ዝኾነት፣ ኣብኣ እንታይ ገይሩ? ብንጽህና ዕድመኡ ሙሉእ እንታይ ገይሩ? ሓንቲ ግዜ ብንእስነቱ ኮነ ዝወሰናሲ ዘመኑ ሙሉእ ንኣምላኽ እንዳገልገለ ብክብሪ ዓሪፉ ማለት እዩ። ስለዚ እቶም ሕልኖም ከም ብመዓለም ዝተዓለመ ዝብል ዘሎ ሕልናሲ፣ እዚ መዓለም ዝብል ብፍላይ ኣብ ዓድና፣ ኣብ ኤርትራ ብፍላይ ተሪኢኹሞ፣ ወይ ከብቲ እንታይ እዮም ዝገብሩለን? እንታይ ዝበሃል ርእታ? ይትኩስወን ምሽ? ምስ ተተኮሳ ኣብኡ ይጽሕፉለን ወይ ገለ፣ ወይ ብተኹሲ ገይሮም ይጽሕፉለን። ኣብ ኣድጊ፣ ኣብ ብዕራይ፣ ኣብ ገመል፣ ኣብ ዝተፈላለዩ እንስሳታት ንርኢ ኢና። ሕጂ እቲ ዝተዓለመ ምዕላም፣ እቲ ዋህዮታት ኣብኡ ዘሎ እንታይ ይገብር? ይድምዝዝ እዩ። ኣብ ዝኾነ ቃንዛ የብሎምን፣ ዝኾነ ስምዒት የብሎም ማለት እዩ። ሕጂ እቲ ሕልና ከም ብመዓለም ዝተዓለማሲ ኣብቲ እንግሊሽ ብፍላይ ብኣይሮን፣ ብሓፂን ገይሩ ዝተዓለመ እዩ ዝብሎ ማለት እዩ። ከምዚ እቲ ሕልኖም ሲ ድምዚ ዝኾን ዘይሰርሕ ይኾን ማለት እዩ። ሕጂ ሰብ ብሰንኪ ሓጢኣት ይኾን ማለት እዩ። ኣዝዩ ሕልኖ ሲ ንምቕታል ዕጅብ ዘይብሎ፣ ክፍኣት ንምግባር ዕጅብ ዘይብሎ፣ ከምቲ ኣብ ዘፍጥረት ምዕራፍ 6 ዘሎ ማለት እዩ። ኩሉ ግዜ ወርቲ ክፉእ ዝሓስብ ይኸውን ማለት እዩ። ሕጂ እውን ከምኡ ኣሎ። እግዚኣብሔር ግን ነዚ ኩሉ እንታይ ዝገብሮ? ከምቲ ናይ ብማይ ኣህ ኣይኮነን ካልኣይ ዕድል ዝህቦ ማለት እዩ። ሓንሳብ ካልኣይ ዕድል ዘይብላ፣ ሓንሳብ ንሓዋር ንምንታይ ክገብራ እዩ? ከጽርያ እዩ ማለት እዩ። ሕጂ ቅድሚ ናብ ምብጽሑ ግን ሰብ ሕልና እንታይ ይገብር? ሕጂ ተዓሊሙ ደምዚዙ ሰብ ሎሚ ንሪኦ ኣለና። ኣብ ኣደባባይ፣ ኣብ ከተማ፣ ኣብ ማስ ሜድያ፣ ኤቭሪዌር ንሪኦ ሲ፣ ኣብ ናይ ፖለቲካ ዓለም፣ ኣብ ናይ ሃይማኖት ዓለም ሕልኖም እንታይ ኮይኑ እዩ? ማእለያ ዘይብሉ ሰብ ሕልንኡ ደምዚዙ ተበላሹ ኮራፕትድ ኮይኑ ኣሎ። ሕልና ይረክስ እዩ ማለት እዩ። ኣብ ቲቶስ ምዕራፍ 1 ቁፅሪ 15 እንታይ ይብለና? ነቶም ርኹሳትን ዘይኣምኑን ግና እቲ ኣእምሮኦምን ሕልንኦምን ርኹስ ኢሎ። እንታይ ኣእምሮኡ ሕልኑ እንታይ ኢሎ? ርኹስ። ሕጂ ሕልና እንታይ ዝገብር ማለት እዩ? ቶታሊ ርኹስ ይኹን። ስለዚ ናይ ሕልና ምርካስ ስለ ዘሎ ናይ ሕልና ምንጻህ የድሊ ማለት እዩ። እግዚኣብሔር ዝተባረኸን ዝተመስገነን ይኹን። ስለዚ ጎይታና የሱስ ክርስቶስ ንዓና እንታይ እዩ ገይርና? ናብኡ ምስ ቀረብና፣ ናብኡ ምስ መጻና ንሕልናና እዩ ኣንጽህዎ። ቀዳማይ ዝገበሮ እግዚኣብሔር ብስሙ ምስ ኣመና ንሕልናና እንታይ ገይርዎ? ኣንጽህዎ። ኣብ ምዕራፍ 9 ናይ ዕብራውያን ኩልና ንፈልጣ ጥቕሲ ትብለና እንታይ ኣላ? ቁጽሪ 14፣ ደም ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይ ጽያፍ ናብ ኣምላኽ ዝቐረበ ግዳ ንስኻትኩም ንህያው ኣምላኽ ከተገልግሉ ንሕልናኹም ካብ ሞት ግብሪ፣ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕልናኹም ካብ ሞት ግብሪ ዘየንጽህ ኢሉ። ሕጂ ኣምላኽ ናብኡ ምስ መጻና፣ ምስኡ ሕብረት ምስ ገበርና፣ መንፈስና እንታይ ገይሩ? ዳግም ተወሊዱ። መንፈስና ዳግም ክውለድ ከሎ ኣብ መንፈስና እንታይ ኣሎ ኢልና? ሕልና ኣካል መንፈስና እዩ። ሕልናና እንታይ ገይሩ ማለት እዩ? ተበራቢሩ። ኣዝዩ ረኺሱ ዝነበረ፣ ተበላሽዩ ዝነበረ፣ ኮራፕትድ ኮይኑ ዝነበረ ሕልናና እንታይ ገይሩ? ብመን ነጺሁ? ብደም መድሓኒና ጎይታና የሱስ ክርስቶስ ሕልናና እንታይ ገይሩ? ነጺሁ። ሕጂ ምስ ኣምላኽ እንታይ ኣለና ንሕና? ሕብረት ኣለና። እቲ ቅድሚኡ ዝነበረ መስዋእትታት ግን ሕልናኻ ኣየንጽሃካን እዩ። ኣብ ስጋኻ ጥራሕ እዩ ዘንጽሃካ እምበር ሕልናኻ ኣየንጽሃካን እዩ። ኣብ ምዕራፍ 9 ናይ ዕብራውያን ቅድሚ እዛ ጥቕሲ ርኢና፣ ቁጽሪ 14 ኣላ፣ ቁጽሪ 9 ኣላ። ንሱ ነዚ ሎሚ ዘሎ ዘመን ምሳሌ እዩ። ከምኡ ገይሮም ነቲ ኣገልጋሊ መቕደስ ብሕልንኡ ፍጹም ክገብሮ ዘይከኣሉ መባእን መስዋእትን የቕርቡ ኣለዉ። 10 ሳዕ መስዋእቲ ተቐረበ፣ ሰዊኡ ምስ ከደሲ ሕልንኡ እንታይ ይገብር? ኣሃ፣ ኣምላኽ ተዘይተቐበሎ ኸ ይጠራጠር፣ ይሓስብ። ስለዚ ሕልንኡ እንታይ ይገብር ኣሎ? ኣይነጽህን እዩ። እቲ ደም ዝስውኦ መስዋእቲ መባእ ዘቕርቦ ነቲ ኣብ ብሉይ ኪዳን ኮይኑ በጊዕ ደዓውል መስዋእቲ ዝስውእ ሰብ እንታይ ይገብረሉ እዩ? ሕልንኡ ፈጺሙ ከንጽህ ኣይክእልን እዩ። እንደገና ክስውእ ኣለዎ ንጽባሒቲ ማለት እዩ። እንደገና፣ እንደገና እንዳበለ ለይትን መዓልትን ዝሓርር መስዋእቲ ነይርዎም። ኩሉ ግዜ እንታይ እዮም ዝገብሩ? ኣብ መስዋእቲ እዮም ዝነብሩ። ኮንፊደንስ የብሎም። ሓጢኣቶም ኣይተሓደገሎምን። ከምዚ ኣላ እንዲያም፣ ከምዚ ኣላ እንዲያም። ኩሉ ግዜ ኣብ ኩነኔ ኢኻ ትነብር። ደም የሱስ ክርስቶስ ግና እግዚኣብሔር ይባረኽ፣ ከምኡ ኣይኮነን። ሓንሳእ ንሓዋሩ ተሰዊኡ፣ ሓንሳእ ንሓዋሩ እንታይ ይገብረካ? የንጽሃካ። ኣብቲ ደምሲ ምጥርጣር የለን። እግዚኣብሔር ይባረኽ። ደም የሱስ ንመን ዘየንጽህ? ንመን ዘየጽሪ? ንመን ዘየድሕን? ንመን ዘይፍውስ? ኣሜን። እቲ ደም ሓይሊ ኣለዎ። ካብ ደም ኣቤል ዝበልጽ፣ ካብ ኩሉ ዝበልጽ መስዋእቲ ደም የሱስ እዩ። እቲ ደም ከዓ ይጣበቐልና፣ ይዛረበልና እዩ። ነቲ ደምሲ ኣብ መንጎና ሓደ እኳ እንታይ ዝገብር ዝጥርጥሮ የለን። እቲ ደም እንታይ እዩ? ሱፐር ኣክቲቭ። እግዚኣብሔር ይባረኽ። ኣሜን። እግዚኣብሔር ይመስገን። ስለዚ ካብ ደም ዲቤላ፣ ካብ ደም ኣብዑር፣ ካብ ኩሉ ዝበልጽ ዝሓሸ መስዋእቲ እዩ ማለት እዩ። ወሪዱ እውን ኣብ ምዕራፍ 10 እቲ ግናኸ ኣብ ዓመት እዩ ብኡ መዘከርታ ሓጢኣት ክኸውን፣ ከምዚ ተዘይኮንሲ እቶም መስዋእቲ ዘቕርቡ ሓንሳእ ካብ ዝነጽሁ ኣብ ሕልኖም ደግም ሓጢኣት ካብ ዘይህልዎም ካብ መስዋእቲ ኣይምዓረፉ ነይሮም ሕቶ ይሓት ኣሎ ማለት እዩ። ካብ መስዋእቲ ክገብሩ ይክእልን እዮም፣ ከዕርፉ ኣይክእሉን እዮም። ምኽንያቱ ኣብ ሕልኖም እንታይ ኣሎ? ሓጢኣት ኣሎ። ከምዚ እንዲ ርኽሰት ኣለዎ ሓሳቦም። ኣይነጽሁን እዮም። እቲ ዝስውእዎ መስዋእቲ ሲ ንግዜ ኢላ ምሕረት ዝጽዋዓልካ እምበር ንኹሉ ግዜ ደቂስካ ዘሕድረካ መስዋእቲ የለን። ክርስቶስ ግን ሓንሳብ ንሓዋሩ ተሰውአ ደቂስካ ዘሕድረካ እዩ። እግዚኣብሔር ይባረኽ። ኣሜን። ድሕሪኡ ሲ እንተዘይሰርሕኻ ክትብሎ ኣይትኽእልን ኢኻ። የተኣማምን እዩ። ኣሜን። እግዚኣብሔር ይባረኽ። ኣብ ጽባሕ መስዋእቲ ኣይገብረካን እዩ፣ ኣየድልየካን እዩ። ሓንሳብ ንሓዋሩ ተሰዊኡ፣ በቲ ሓንሳብ ንሓዋሩ ተሰውአ ስጋ የሱስ ክርስቶስ እንታይ ጌርና ኣለና? ተቐዲስና ኣለና ኢሉ ዕብራውያን 10:10። ስለዚ እግዚኣብሔር ንሕልናና ኣንጽህዎ እዩ። ንሕና ብክርስቶስ የሱስ ዘለና እንታይ ኢና? ንጹህ ሕልና እዩ ዘለና። እግዚኣብሔር ዝተመስገነ ዝተባረኸን ይኹን። ሽዑ እንታይ ኢሉ? ልብና ኢሉ ኣምላኽ ይመስገን። ምዕራፍ 10 ቁጽሪ 22 ወሪዱ ማለት እዩ። ልብና ሓንሳብ ደም የሱስ ስለ ዝፈሰልና፣ ክርስቶስ ጎይታና ገንሸል ኮይኑ ስለ ዝተሓረደልና፣ ንሕና ሕጂ ኢሉ እግዚኣብሔር ይባረኽ። ልብና ካብ ክፉእ ሕልና ተነጺጉ፣ ስጋና እውን ጽሩይ ማይ ተሓጺቡ፣ ብምሉእ ብተረዳእናዮ እምነት ብቕኑዕ ልቢ ንቕረብ ኢሉ። ናብቲ ሓድሽን ህያውን ብደም የሱስ ዝተኸፈተ ናብ መቕደስ ኣምላኽ፣ ናብ ኣምላኽ ሕብረት ክህልወካ ማለት እዩ። ስለዚ እንታይ ይግበር ኢሉ? ልብና ካብ ክፉእ ሕልና ተነጺጉ። እዚ ክፉእ ሕልና ኢና ዘለና ኣብ ምዕራፍ 6 ቁጽሪ 5 ኢልና ኢና። ሰብ ብልቡ ኩሉ ግዜ እንታይ ዝሕልሕል? ክፉእ እዩ ዝሕልን። ንሕና ግን ካብዚ ክፉእ ዝሕልን ጀነሬሽን ወፂና እንታይ ኮይና ማለት እዩ? ሰናይ ሕልና ዘለና፣ ንጹህ ሕልና ከም ዝኾንና ጸኒሕና ክንርኢ ኢና። እግዚኣብሔር ይባረክ። የሱስ ጎይታ እዩ። ስለዚ ንሕና ብኣበሳና፣ ብግብርና፣ ብኩሉ እንተና እንታይ ነርና? ቶታሊ ዴድ፣ ምዉታት ነርና። እግዚኣብሔር ግን መቃብራትና ከፊቱ ካብ ምዉታት ኣውፂኡ ሰናይ ሕልና ሂብና። ንሕና ሕጂ ንፅድቂ ዝተበራበርና፣ ንቕንዕና ዝተበራበርና፣ ንሕና መመንጨዊ ክፍኣት ኣይኮንና። ንሕና ሕጂ እግዚኣብሔር ይባረኽ። ንሕና ህይወት መመንጮ ኢና። ካብ ህይወት ናብ ህይወት ንሳገር ሰናይ ሕልና ዘለና ብፅድቂ ንነብር ሰባት ኢና ማለት እዩ። እዚ ከዓ ካብቲ መስዋእቲ እቲ ገንሸል ዝተላዕለ፣ ንሕና ካብ ካልኦት ንበልፅ ኮይና ንሓይሽ ኮይና ኣይኮንናን። ነገር ግን ዝሓሸ መስዋእቲ ስለ ዘለና እዩ። እግዚኣብሔር ይባረኽ። ኣብ ግብሪ ሃዋርያት ብፍላይ ትምስጠኒ ቃል፣ ክልተ ጥቕሲ ኣለዋ ኣብኡ። ኣብ ምዕራፍ 23፣ 24 ኣለዋ። እታ 23 ጀሚርና ክንባ ኢና። 23 ቁፅሪ 1፣ ሽዑ ጳውሎስ ነቶም ዋዕላ ጠሚቱ ኢሉ፣ ኣቱም ኣሕዋተይ፣ ኣነ ክሳብ እዛ መዓልቲ እዚኣ ኣብ ቅድሚ ኣምላኽ ብኩሉ ሰናይ ሕልና እየ ተመላሊሰ ኢሉ። እግዚኣብሔር ይባረኽ። ጳውሎስ ሲ ኩሉ ዝገብሮ ዘሎ ብንጹህ ሕልና ኣብ ቅድሚ ኣምላኽን ኣብ ቅድሚ ሰብን እየ ተመላሊሰ ኢሉ። ዝዓመፀ የለ፣ ዋላ ብፍላይ ኣብ ምዕራፍ 11ን 12ን ናይ ቆሮንጦስ ተሪና ክማፀር ከሎ ጳውሎስ ወላ ሓደ ኣይዓመፀን። ብንጽህና እዩ ዝመላለስ። ኣብ ማእኸሎም ሲ ብመንፈስ ቅዱስናን ብኣምላኽ ብመንፈስ ቅዱስና ከም ተመላለሰ ሲ፣ እዚ ናትኩም ምስክር ናይ ሕልናና ከዓ ምስክር እዩ ከዓ ይብሎም ነይሩ። ኣብ ተሰሎንቄ ኮነ ኣብ ምዕራፍ 5 ቀዳማይ ቆሮንጦስ ማለት እዩ። ሕጂ እዚ ብንጹህ ሕልና ምምላስ ኣብ ቅድሚ መን እዩ ግን? ኣብ ቅድሚ ኣምላኽን ኣብ ቅድሚ ሰብን። ሕጂ እዛ ኣብ ቅድሚ ኣምላኽን ኣብ ቅድሚ ሰብን ዝበላ ኣገዳሲት ኣርእስቲ እያ ማለት እዩ። ሰብ ኣብ ቅድሚ ኣምላኽ ከምዚ እየ ክብል ይኽእል እዩ። ኣብ ቅድሚ ሰብ እንድሕር ፌል ጌርካ ግን ፎር ሹር ንስኻ ቅድሚ ኣምላኽ ኣይትመላለስን ኣለኻ ማለት እዩ። ጥበራ እዩ ማለት እዩ። እቲ ናይ ብሓቂ ንጽህና ዘለዎ ሕልና ኣብ ቅድሚ መን እዩ? ኣብ ቅድሚ ኣምላኽን ኣብ ቅድሚ ሰብን እዩ። ብቐዳማይ ሳማ ሓውና ጀስ ሓውና ክምህር ከሎ ስታይሎ ነይሩ። ሰብሲ ኣነ እኮ ውሽጠይ ከምዚ ደገ እዩ ዝኣብየኒ ነበር። ውሽጥኻ ኮራፕት ተኾይኑስ ደገኻ እንታይ ኮራፕት ዲኻ ማለት እዩ። ከምዚ ብውሽጠይን ብደገይን ኢልካ ክትፈላለዩ ኣይትኽእልን ኢኻ። ድሕር ብውሽጥኻ ሰናይ ዘይብልካ ኮንካሲ ደገኻ ፎር ሹር ሰናይ የብልካን ማለት እዩ። ሰብሲ ነቲ ዝመልኦ እዩ ዘፍስስ። ኣፍ ምልኣት ልቢ እያ ትዛረብ። ሕያዋይ ሰብ ካብ ጽቡቕ መዝገብ ልቡ ጽቡቕ የውፅእ፣ ክፉእ ሰብ ከዓ ካብቲ ክፉእ መዝገብ ልቡ ክፉእ የውፅእ እዩ ዝብል ፕሪንስፕል ናይ መጽሓፍ ቅዱስና ማለት እዩ። እግዚኣብሔር ይባረክ። ስለዚ እዚ ናይ ኣምላኽ ሰብ፣ እዚ ንኣምላኽ ዝፈልጥ ሰብ ግን እንታይ ኢሉ? ኣቱም ኣሕዋተይ ኢሉ፣ ኣነ ክሳዕ እዛ መዓልቲ እዚኣ ኢሉ ኣብ ቅድሚ ኣምላኽ ብኹሉ ብሰናይ ሕልና እየ ተመላሊሰ ዘለኹ ኢሉ። ኣስዒቡ እውን ኣብ ካልኣይ ጢሞቴዎስ ምዕራፍ 1 ኣብታ መወዳእታ ጥቕሳ ኣሎ፣ ነቲ ካብ ኣቦታተይ ጀሚረ ብንጹህ ሕልና ዘገልግሎ ኣምላኽ ኣመስግኖ ኣለኹ። ካብ መዓስ? ካብ ኣቦታተይ ጀሚረ ሲ ብምንታይ ዘገልግሎ ጳውሎስ? ብንጹህ ሕልና እየ ዘገልግሎ ኢሉ። እግዚኣብሔር ይባረክ። ኣምላኽ ከምኡ ይግበረና። ኣሜን። ኣምላኽ ዝቕበሎ፣ ባህ ኢልዎ ዝቕበሎ መስዋእቲ ካብ ሰናይ ሕልና ብንጹህ ልብና ንኣምላኽ ምግልጋል። ካብ ሰናይ ሕልና ኣብ ቅድሚ ሰብን ኣብ ቅድሚ ኣምላኽን ንጹህ ሕልና ክህልወና ማለት እዩ። ብፍላይ፣ ኣብ ምዕራፍ 24 ቁጥሪ 16 ናይ ግብረ ሃዋርያት ጳውሎስ ባይዘ እዚ ኩሉ ጥቕሳት ብዛዕባ ሕልና እንዳፈተሽኩ ከለኹ ዝሓለፈ ሰሙን ሲ ዝበዝሐ ጳውሎስ እዩ ስለ ሕልና ተዛሪቡ ማለት እዩ ኣብ ሓድሽ ኪዳን። ምስ ኣገልግሎትን ምስ ህይወትን ብጣዕሚ፣ ናይ ሕልና ነገር ሲ ኣዝዩ ጉህድ ነይሩ ንጳውሎስ ማለት እዩ። ሕጂ እንታይ ኢሉ ኣብ 24:16 ድማ ስለዚ ኸ ኢሉ ኣብ ቅድሚ ኣምላኽን ሰብን ኢንታ ዘይብሉ ሕልና ክህልወኒ ኩሉ ግዜ ዝፅዕር ኣለኹ ኢሉ። ኣብ ቅድሚ መን? ኣብ ቅድሚ ኣምላኽን ኣብ ቅድሚ ሰብን። ሕጂ ብፍላይ እዚ ንምንታይ ቅድሚ ኣምላኽን ቅድሚ ሰብን ዘሎ? ሃይማኖታዊ ሕውስዋስ ማእለያ ዘይብሉ ስብከታት ዕግርግር ዘብለካ፣ ምፍላይ ስጋብ ትስእን ዘጨንቐካ፣ ኮንፊውዥን ዝፈጥረልካ ስብከታት ኣሎ። ከምኡ እውን ምስ ዘሎ ዘመንና ዋሕዚ ናይ ሜድያታት ወረ ሓሶት ኮንፊውዝ ዝገብረካ፣ ኣብ መንጎ ሓቅን ቅኑዕን ክትፈልግ እኳ ስጋብ ዘይትኽእል ድብልቕልቕ ኣቢሉ ዝዛረብ ኣሎ። ሕጂ እዚ ብኣእምሮኻ ክትፈልጦ ብጣዕሚ ዘሸግረካ ማለት እዩ። ኣብ መንፈስካ ግን እንታይ ትገብር ኢኻ? ሕልናኻ ንጹህ ተኾይኑ ግን ትርዳእ ኢኻ ማለት እዩ። ሓደ ግዜ ዘይትርስዓኒ መጀመርታ ኣብ ሽመልባ 2010 ማለት እዩ። ዝኾነ ናይ መጽሓፍ ቅዱስ እንዳ ባይብል ስታዲ ነጽንዕ ሰባት ነርና። 10፣ 11 ንኾን ማለት እዩ። ሕጂ ከቢድ ዝኾነ ትምህርቲ ሓሶት ተላዒሉ ማእኸልና ማለት እዩ። ንዓ ንኹልና ግምዕምዕ ኣቢልና መቓቒልና። ሕጂ ተተዛረብና ንካታዕ እምበር ክንረዳዳእ ኣይከኣልናን ማለት እዩ። ድሓር ሓደ ዝመርሓና ዝነበረ መሓሪ ዝበሃል ሓውና እንታይ ኢሉ? ጸልየ ኢሉ። ኣምላኽ ሓቂ ንስኻ በይንኻ ምዃንካ በቲ ዝለኣኽካዮ ወድኻ የሱስ ይኣምን ኣለኹ። በዚኣ ድሒነ ኢሉ ማለት እዩ። ካልእ ኣይርድኣንን፣ እዚኣ ግን ትርድኣኒ እያ ኢሉ ማለት እዩ። ኣምላኽ ይመስገን። ሽዑ ኣብ ዕረፍቲ ኣትየ ኢሉ። ብሓንቲ ጥቕሲ ማለት እዩ። ሕጂ ናብ ሕልኖ እንታይ ኸይዱ? ኣብ ሕልኖ ንጹህ እዩ ሰብ እዚ። ኮንፊውዝ ክገብር ኣይመጽእ፣ ኮንፊውዝ ክኾን ከዓ ፍቓደኛ ኣይኮነን ማለት እዩ። ሕጂ እንታይ ኢሉ ማለት እዩ? ኣምላኽ ሓቂ ንስኻ በይንኻ ካልእ ኣይርድኣኒ፣ እዚኣ ግን ትርድኣኒ ኢለ። ኣምላኽ ይመስገን። ኣሜን። በዚኣ ኣምሊጠ ኢሉ። እግዚኣብሔር ይመስገን። ሕጂ ንዓይ መሲጣትኒ እታ ቃል ማለት እዩ። ሕጂ ከምዚ ኮንፊውዥን፣ ሪሊጅየስ ዝኾነ ዲሰፕሽን ከጋጥመና ከሎ፣ ሕውስዋስ፣ ሕንፍስፋስ፣ ሓቀኛ ነቢ፣ ሓሶት ነቢ፣ ናይ ሓቂ ተኣምራት፣ ናይ ሓሶት ተኣምራት፣ ሓቀኛ ትምህርቲ፣ ናይ ሓሶት ትምህርቲ፣ ጸጋ፣ ሕጊ፣ ፖለቲካ፣ ገለ ገለ፣ ኩሉ እዚ ድብልቕልቕ ዝኾነ ናይ ባቢሎን፣ ባቢሎን ባይ ዘ ወይ ኮንፊውዥን ማለት እዩ፣ ድብልቕልቕልቕ ማለት እዩ። ኣምላኽና ግን ናይ ምንታይ ኣምላኽ እዩ? ናይ ስርዓት ኣምላኽ እምበር ናይ ዝርግርግ ኣምላኽ ኣይኮነን። ዝርግርግ ዘሎ ሰይጣን ኣለዎ። ሰይጣን እዩ ክራይሲስ ማናጅመንት፣ ሰይጣን እዩ ዘመሓድሮ። ኣብ ኮንፊውዥን ዝኣተወ ነገራት ሰይጣን ርእሱ እዩ ማለት እዩ። ኣምላኽ ግን ኣበይ ዘሎ? ኣብቲ ህድኣት፣ ኣብቲ ሰላም፣ ኣብቲ ፍቕሪ፣ ኣብቲ ምስምማዕ፣ ኣብቲ ሕውነት፣ ኣብቲ ጽቡቕ ዘበለ ኣብኡ እዩ ዝርከብ እግዚኣብሔር ማለት እዩ። ስለዚ ከምዚ ከጋጥመና ከሎ ዝኾነ ሕውስዋስ ፖለቲካዊ ኮነ ሃይማኖታዊ ኮንፊውዥን ክፍጠር ከሎ፣ ዲሰፕሽን ከጋጥም ከሎ ናበይ ክንመጽእ ኣለና? ናብ ሕልናና ክንመጽእ ኣለና ማለት እዩ። ሕልናና ንጹህ ተኾይኑ ኣብ ቅድሚ ኣምላኽ ንልብና እንታይ ንግበሮ ኢሉ? ነህድኣ እዩ። ኣምላኽ ካብ ልብና እንታይ ዝገብር እዩ? ዝዓቢ። ልብኻ እንድሕር ነቒፍካ ተነሳሕ። እንድሕር ኣብ ልብኻ ነቐፋ ዘይብልካ ግን you are free ማለት እዩ። እቲ ዝቐለለ ዲሰርንመንት ወይ ከዓ ጃጅ ክንገብረሉ ንኽእል ኣብ ህይወትና እንታይ ንገብር ማለት እዩ? ልብና ነህድኣ እዩ ቅድሚ ኣምላኽ። ሕልናና ንጹህ ድዩ? ድሕሪ ሕልናና ርኹስ ኮይኑ፣ ኮራፕት ኮይኑ፣ ክፍኣት ዝደሊ ተኾይኑ፣ ክፍኣት ዘፈልፍል ተኾይኑ፣ ባይ ኤኒ ሚንስ ንጽህና የብልናን ማለት እዩ። ኣብ ዓመጽ ኢና ዘለና፣ ኣብቲ ሰይጣን ዝጥቀመሉ ቦታ ኢና ዘለና ማለት እዩ። እንድሕር ሕልናና ንጹህ ኮይኑ፣ ኣብ ቅድሚ ሰብን ኣብ ቅድሚ ኣምላኽ ንጹህ ሕልና ክህልወኒ እየ ዝደሊ። ንሰብ ከጉህዮ ኣይደልን እየ፣ ንኣምላኽ ከጉህዮ ኣይደልን እየ ዝብል ኣምር ወይ ከዓ ኣካይዳ ተሃሊና እንታይ ንኾን ማለት እዩ? ብኡ ንብኡ ካብቲ ኮንፊውዥን፣ ካብቲ ዲሰፕሽን እንታይ ንኾን? ሓራ ንኾን ማለት እዩ። ሕጂ ንጹህ ሕልና ምህልወና እንታይ ንኾን ኣለና ማለት እዩ? ምስ ኣምላኽ ዘለና ፌሎሺፕ ኣይብተኽን ኣሎ። ኣሜን። ንጹህ ሕልና ተሃሊና ምስ ኣሕዋትና ዘለና፣ ምስቶም ብሓቂ ንእግዚኣብሔር ዝደልይዎ ሰባት፣ እቶም ንእግዚኣብሔር ዘይደልዩ ኩሉ ግዜ ከሸግሩና እዮም። እቲ ብሓቂ ኣሰር ኣሰር ጽድቅን ቅድስናን እምነትን ሰላምን ፍቕርን ክስዕብ ዝደሊ ግን ኣይነሸግሮን ኣየሸግረናን እዩ ማለት እዩ። ኣብ ንጹህ ሕልና ተሃልዩ ኣብ ከባቢና ንጹህ ሕልና ከኣ እንደሊ ተኾይና እንታይ ንኾንና? ኣይነሸግርን ኣይንሽገርን ማለት እዩ። ሃዲእና ኢና ንኣምላኽ ነምልኾ፣ ሃዲእና ኢና ምስ ኣሕዋትካ ብፍቕሪ ንነብር። ዕግርግር ዝበዝሓና መኣስ እዩ? ንጹህ ሕልና ምስ ዘይህሉ ማለት እዩ። ሰብ ወርቲ ክፉእ ዝሓስብ ተኾይኑ፣ ኮንፊውዥን ዝሓስብ ተኾይኑ፣ ካብቲ ምስ ኣምላኽ ሕብረት ዘይምህላው ምልክት እዩ ማለት እዩ። ምስ ኣምላኽ ሕብረት ዘሎ ሰብ እንታይ እዩ? ንጹህ ሕልንኡ። ምስ ኣምላኽ ሕብረት ዘይብሉ እንታይ እዩ? ኣእምሮኡ ኾነ ሕልኑ እንታይ ኢልዎ? ቀዳማይ፣ ሶሪ፣ ቲቶስ ምዕራፍ 1:15፣ ኣእምሮኦምን ሕልንኦምን ርኹስ ኢልዎ። ስለዚ ካብዚ ርኽሰትን ካብኡ ዝተፈለየ እንታይ እዩ? ንጽህና እዩ ማለት እዩ። ስለዚ እግዚኣብሔር ዝተመስገነ ይኹን። ንጽህና፣ ኣብ ናይ ንጽህና ናይ ሕልናና ኣዝዩ ወሳኒ እዩ ኣብ ህይወትና ማለት እዩ። ኣብ ሓቂ ምህላውናን ዘይምህላውናን ንፈልጠሉስ ብምንታይ እዩ? ብሕልናና እዩ ማለት እዩ። ሕልናና ንጹህ ተኾይኑ ምስ ኣምላኽ ኣለና። እንድሕር ኣብ ባእሲ፣ ኣብ ዕግርግር ተኾይኑ፣ ሕልናና ርኹስ ተኾይኑ ግን ካብ ኣምላኽ፣ ካብ ኣሕዋት ከዓ ንፍለ ኣለና ማለት እዩ። ስለዚ እግዚኣብሔር ይባረኽ። ንጹህ ሕልና ተሃሊካ ከዓ ብእምነት ትኸይድ ኢኻ። ንጹህ ሕልና ዘይብሉ ግን ናይ እምነት መርከብ እንታይ ገይራ ትብል? ተሰበረቶም ኢሎም። ኣቐዲሙ ኣብ ምዕራፍ 1 ቁጽሪ 5 ቀዳማይ ጢሞቴዎስ ኣሎ። እታ መደምደምታ ትእዛዝ ግና ፍቕሪ ካብ ንጹህ ልቢ፣ ካብ ሰናይ ሕልና፣ ካብ ልግሚ ዘይብላ እምነት እያ። ዓይነት እያ እዚኣ። እታ መደምደምታ ትእዛዝ ፍቕሪ ካብ ንጹህ ልቢ፣ ካብ ሰናይ ሕልና፣ ካብ ልግሚ ዘይብላ እምነት። እዚአን ሞስት ኢምፖርታንት እየን ማለት እዩ። እቶም ሕልንኦም ዝተሰበረሎም፣ ዋላ ንጢሞቴዎስ ክምዕዶ ከሎ ከዓ ኣብ ምዕራፍ 1 ቁጽሪ 18 19፣ ኣታ ጢሞቴዎስ ወደይ፣ ከምቲ ቀደም እተባህለልካ ትንቢታትን እምነትን ሰናይ ሕልናን ሒዝካ ብኡ ጽቡቕ ውግእ ምእንቲ ክትዋጋእ እዚ ትእዛዝ እዚ ኣማዕቁበካ ኣለኹ። ገሊኦም ግና ነቲ ሰናይ ሕልንኦም ደርብዮሞ ኢሉ ናይ እምነት መርከቦም ተሰይራቶም እያ። ሕጂ ንጢሞቴዎስ ይብሎ ኣሎ፣ እተባህለልካ ትንቢታትን ሰናይ ሕልናን ሒዝካ ብእምነት ተዋጋእ ኢሉ። ሰናይ ሕልና ሒዝካ ዝተጓዓዝ። ጳውሎስ ንበዓል እንታይ ይገብር ነይሩ? ኣብ ቅድሚ ኣምላኽን ኣብ ቅድሚ ሰብን ንጹህ፣ ኢንታ ዘይብሉ ንጹህ ሕልና ክህልወኒ እንታይ ይገብር ኣለኹ? ይጽዕር ኣለኹ ኢሉ። እግዚኣብሔር ይባረክ። ስለዚ ናትና ግደ እንታይ እዩ? ብፍላይ ኣብ ዘመንና እንታይ እዩ ዘሎ? መዓት ኮንፊውዥን እዩ ዘሎ። መዓት ሕውስዋስ፣ ሰብ ይደዋለቆ፣ ይተሓዋወሶ። ገለ ይኸፍት፣ መሳኾቲ ናይ ዩቱብ ይኸፍት፣ ዜና ክሰምዕ ድዩ፣ ስብከት ክሰምዕ ድዩ፣ መዝሙር ክሰምዕ፣ ገለ ገለ እውን ኣብ ቸርችኻ፣ ንሕና ኣብዚ ኣምላኽ ረዲእና ንሓድሕድና ዝጋጮ ስብከት ኣይንሰብኽን ኢና። ኣብ ገለ ገለ ቸርቻት ግን ሰሙን ሰሙን ይበራረይሉ፣ ነቲ ክንዲ ሓደ ዝነደቆ ሓደ ዝሃንጾሲ ምፍርራስ ይኸውን ማለት እዩ። ሕጂ እዚ ሳዕቤን ኣለዎ። ሓደ ልቢ ተዘይሃልዩ ኣብ ቸርች እንታይ ዝኸውን? ይመቃቐል፣ ኮንፊውዝድ ይኸውን። ሕጂ ካብዚ ኩሉ ንኣመንቲ ዘድሕነና ግን እንታይ እዩ? ሃቪን ሰናይ ሕልና፣ ጽቡቕ ሕልና፣ ጽቡቕ ዝሓስብ፣ ንኣምላኽ ከኽብር ዝደሊ፣ ንኣሕዋት ከፍቅር ዝደሊ። እዚ ሕልና ዝተሃሊካ ናይ እምነት መርከብካ ፈጺማ እንታይ ትገብርን እያ? ኣይትስበርን እያ። ሰናይ ሕልና ተዘይብልካ ግን ናይ እምነት መርከብካ ኣብ ማእኸል ባሕሪ ተገይራትካ ኣላ፣ ተሰይራ ኣላ ማለት እዩ። ስለዚ እግዚኣብሔር ይባረኽ። ኣብ ቅድሚ ኣምላኽን ኣብ ቅድሚ ሰብን እንታይ ዘይብሉ ሕልና ክህልወና ክንጽዕር ዋጋ ክንከፍል ይግብኣና እዩ። ሕልናና ዋጋ ይኽፍለና እዩ። ብሕልናኻ እንታይ ኢኻ ትኸፍል? ዋጋ ትኸፍል ኢኻ ማለት እዩ። እንደገና ኣብ ቀዳማይ ጢሞቴዎስ 3 እውን እንታይ ኣሎ? ጳውሎስ ነቶም ዲያቆናት ክዛረቦም ከሎ፣ ብዛዕባ እቶም ዲያቆናት ክራይቴርያ ክዛረብ ከሎ፣ ዲያቆናት ኢሉ። ቀዳማይ ጢሞቴዎስ 3:8፣ 9። ዲያቆናት እውን ከምኡ እቲ ምስጢር እምነት ኢሉ ኣብ ንጹሕ ሕልና ሒዞም፣ ረዘንቲ ሰብ ክልተ ልሳን ዘይኮኑ፣ ብዙሕ ወይኒ ንምስታይ ዘየድህቡ፣ ርኹስ ረብሓ እውን ዘይደልዩ ክኾኑ ይግባእ ኢሎም። ነቲ ምስጢር እምነት ሲ ኣብ ምንታይ ትሕዞ? ኣብ ንጹህ ሕልና። ንጹህ ሕልና ሲ መቐመጥታ እዩ፣ ምስጢር እምነትካ እዩ። ንጹህ ሕልና ሲ እቲ ናትካ ኢምባዲመንት ናይቲ ክርስትናኻ ሲ ማለት እዩ። ናይ እምነት መርከብ ናበይ ዘላ? ኣብ ንጹህ ሕልና፣ ኣብ ሰናይ ሕልና እያ ተመስሪታ ዘላ ማለት እዩ። ስለዚ ሕልናና ኣዝዩ ከይረክስ፣ ኮራፕትድ ከይከውን፣ ከም ብመዓለም ዝተዓለመ ከይከውን፣ ከይድምዝዝ እንታይ ክንከውን ይግባአና እዩ? ክንጥንቀቐሉ ይግባአና እዩ። ብንሰምዖ ከይረክስ፣ ብንዛረቦ ከይረክስ፣ ኣብ ሕልናና እንታይ ክንገብር ኣለና? ጋርድ ክንገብሮ፣ ክንጥንቀቐሉ ኣለና ማለት እዩ። ምኽንያቱ ንሕልናና ብዙሕ ነገር ኮራፕት ክገብር ዝደሊ ኣሎ ማለት እዩ። ሕልናና እንድሕር ምስ ኣምላኽ ዘለዎ ሕብረት ጠንኪሩ፣ ሻርፕ እንዳኾነ እዩ ዝኸይድ። በቃ ሰንሰቲቭ ምሽ ኣሎ፣ እንዳጸበቐ እዩ ዝኸይድ። እግዚኣብሔር ይባረኽ። ንሕር ካብቲ ምስ ኣምላኽ ዘለና ፌሎሺፕን ካብቲ ምስ ኣሕዋት ዘለና ፌሎሺፕን ከይድና ግን ሕልናና ድምዙዝ ይኸውን። ከምቲ ድምዙዝ ይኸውን ማለት ሲ በቃ ኣንፋንክሽናል ይኸውን። በቃ ክዓይ ዝግቦስ ከይዓየ ይተርፍ ማለት እዩ። ንሕልናና ግን እግዚኣብሔር ይባረኽ። እንታይ ገይሩ እዩ ማለት ሕጂ? ብክርስቶስ በቲ ደምሲ፣ ንስኻትኩም ንኣምላኽ ተገልግሉ ሲ፣ እቲ ደም የሱስ ክርስቶስ ንሕልናኹም ካብ ምዉት ግብሪ ክንደይ ኣዝዩ ዘየንጽሆ። ደም የሱስ ንሕልናና ካብ ምዉት ግብሪ እንታይ ገብረ እዩ? የንጽሆ እዩ። እንድሕር ምስቲ ፌሎሺፕ ዘይብልና ምስ ኣምላኽ ግን እንታይ ይኹን ደም ሕልናና ማለት እዩ? ይዕለም፣ ይረክስ፣ ክመውት ኣይክእልን እዩ። ስቲል ኣሎ። ስጋብ እታ ዋላ ሰብ ንኣምላኽ ሓደ መዓልቲ ምላሽ ክህብ ከሎ ብመዓልቲ ፍርዲ ሲ ብሕልንኡ እዩ ክፍረድ። ሕልናኻ ሲ ስቲል ወገን ኣምላኽ ኣብ መወዳእታ እንታይ ክገብረካ? ምስ ኣምላኽ ኮይኑ ሰብ እንታይ ክገብሮ እዩ? ክኹንኖ እዩ። ነገር ግን ከምቲ ዝግባእ ኣብ ማሕበር ኮነ ኣብ ቤት ኣምላኽ ወይ ከዓ ምስ ጎይታ ዘለና ሕብረት ብሕልናና ኢና ዝዕቀን ማለት እዩ። ድሕሪ ሕልናና ሰንሰቲቭ እንዳኾነ ክፉእ ነገር ንጽየፍ ተኸይና፣ ክፉእ ምግባር ንጽየፍ ተኸይና፣ ሕልናና ሻርፕ እንዳኾነ እንዳጸበቐ እዩ ዝኸይድ ማለት እዩ። እንድሕር ዝኾነ ዓመፅ እንዳረኣና፣ ዝኾነ ክፍኣት ምንም ዘይስምዓና ኮይኑ፣ ምንም ተኣሽሞ ሕልናና እንድሕር ደው ኢሉ ግን ሓደገኛ እዩ ማለት እዩ። ስለዚ እቲ ናይ ኣምላኽ እንታይ ዝገብር? ንሓጢኣት፣ ንኽፍኣት፣ ንዓመፃ እንታይ ይገብር እዩ? ይቃወም እዩ። ውሽጥኻስ ኣይቅበሎን እዩ። ክፍኣት ክትርኢ ከለኻ እንታይ ትገብር ኢኻ? ሪጀክት ኢኻ ትብሎ። ኣይከውንን ኢኻ ትብሎ። እግዚኣብሔር ይባረኽ። ስለዚ ከምኡ ክንከውን ጎይታ ይደልየና ማለት እዩ። እዚኣ ከዓ እንታይ እያ? እታ መደምደምታ ትእዛዝ ፍቕሪ ካብ ንጹህ ልቢ፣ ካብ ሰናይ ሕልና፣ ካብ ልግሚ ዘይብላ እምነት እያ ይብለና ማለት እዩ። እግዚኣብሔር ይባረኽ። ኣብ ቅድሚ ኣምላኽን ኣብ ቅድሚ ሰብን ንጹህ ኢንታ ዘይብሉ ሕልና ክህልወና ክንጽዕር ዋጋ ክንከፍል ይግባአና እዩ። እግዚኣብሔር ይባረኽ። ኣብ ቀዳማይ ጴጥሮስ ምዕራፍ 3:16 እውን እንታይ ኢሉ ኣሎ? ፍቓድ ኣምላኽ ከምዚ እንተድልዮሲ፣ ካብ እከይ እንዳገበርኩም ሰናይ እንዳገበርኩም ሓሳረ መከራ ትጸግቡ ይሕሸኩም እዩ እሞ፣ እቶም ነቲ ብክርስቶስ ዝኸውን ሰናይ ኣካይዳኹም ዝጸርፉ፣ ነቲ ዝሓምዩኹም ምእንቲ ክሓፍሩሲ፣ ሰናይ ሕልና ይሃልኹም። ሰናይ ሕልና ማለት ጽቡቕ ዝሓስብ፣ ጽቡቕ ዝምነ፣ ክፍኣት ዘይብሉ፣ ንጹህ ማለት እዩ። እግዚኣብሔር ይባረክ። ኣሜን። ሰናይ ሕልና ይሃልውና። ሰናይ ሕልና ተሃሊና ምስ ኣምላኽ ኮነ ምስ ኣሕዋትና ሕብረትና ከይተዓንቀፈ ክንገብር ኢና፣ ክንነብር ኢና ማለት እዩ። ሰናይ ሕልና፣ እግዚኣብሔር ይባረክ። ዋላ ብዙሕ ጸርፊ ተሃሎ፣ መከራ ተሃሎ፣ ሰናይ ሕልና ይሕሸና። እግዚኣብሔር ይመስገን። ስለዚ ኣብዚ ዘመን እዚ ብፍላይ ኣብ ሕልናና ምስክር ክህልወና፣ ሕልናና ሲ ክምስክረልና ኣለዎ፣ ክዛረበና ኣለዎ። ንኣብነት ጳውሎስ ሲ ኣብ ምዕራፍ 9 ቁጽሪ 1 ተሪእና ናይ ሮሜ ሲ፣ ኣነ ኢሉ ብዙሕ ጓህን ዘየባትኽ ስቓይን ኣብ ልበይ ከም ዘለኒ ሕልናይ ብመንፈስ ቅዱስ ይምስክረለይ ኣሎ። ብክርስቶስ ሓቂ ዛረብ ኣለኹ፣ ኣይሕስን ኢሉ እግዚኣብሔር። እቲ ኣብ ህዝቡ ዝነበረ ሃይማኖታዊ ዕግርግር፣ ንወንጌል ዘይምቕባሎም፣ ብወንጌል ከም ረብሓ ኮይኖም ዘይምርካቦም፣ ዘይምድሓኖም ሲ ብዙሕ ዘየባትኽ ስቓይ ነይርዎ። እዚ ኸዓ ሕልናይ ብመንፈስ ቅዱስ ኣይገብረን ኣሎ፣ ይምስክረለይ። ሕጂ እቲ ብኡስ ሕጉስ ኣይነበረን ጳውሎስ። በቲ ውድቀት፣ በቲ ናይ ሓሶት ሃይማኖት ተደፊኖም እቶም ህዝቢ፣ ኔሽን ሙሉእ ብሓሶት ምህሮታት ተታሒዛ ከላሲ እንታይ ክገብር ኣይከኣለን። ዕረፍቲ ክስምዖ ኣይከኣለን። ኣብ ሕልኑ እንታይ ነይርዎ? ስቕታ ነይሩ፣ ስቓይ ነይሩ። ከምዚ ኣነ ብዙሕ ጓህን ዘየባትኽ ስቓይን ኣብ ልበይ ከም ዘለኒ ኢሉ። ብሰንኪ መን እዩ እዚ ሕጂ? ብሰንኪ እቲ ደቂ ኣብርሃም ምድሓን ዘይምርካቦም ማለት። ስለዚ እዚ ኸዓ ሕልናይ ብመንፈስ ቅዱስ፣ መንፈስ ቅዱስ ንባዕሉ ሲ ብመን ገይሩ ዝምስክረሉ ማለት እዩ? ሕልኑ እዩ ዝዛረቦ ማለት እዩ። ኪኖ ኢንፎርሜሽን ሲ እዚ ብፍላይ ሕብረ ተፈልጦ ኢንቱዊሽን ንብሎ ወይ ድማ እዚ ሕልና ኮንሽስነስ ንብሎ እቲ ካበይ እዩ ዝብገስ? ካብ ውሻጠኻ እዩ ዝብገስ፣ ካብ መንፈስካ፣ ካብ መዓሙቕ እዩ ዝብገስ እምበር ካብ ደገ ኢንፎርሜሽን እናተቐበለ ኣይኮነን ዝኸይድ ማለት እዩ። እንታይ እዩ ዝብል? ዳይረክት ምስ ኣምላኽ ሕብረት ኣለዎ፣ ምስ ኣምላኽ ፈሎውሽፕ ኣለና። ካብኡ ተበጊሱ ድማ እንታይ ይገብረልካ? መንፈስ ቅዱስ ብኡ ይዛረበካ። ብሕልናኻ ይዛረበካ፣ ብተፈልጦኻ ይዛረበካ፣ ብሕብረትካ እንታይ ይገብረካ? ይዛረበካ ንብለና ማለት እዩ። ኣምላኽ ይመስገን። ስለዚ የሱስ ክርስቶስ ጎይታ እዩ። ናይ ሕልና ምስክር ክህልወና ኸዓ ሕልና እንታይ ክገብረልና ኣለዎ? ክምስክረልና ኣለዎ። እንድሕር ሓጎስ ኮይኑ ክምስክረልና ኣለዎ። እንድሕር ዘጉ ኮይኑ እንታይ ክገብረና ኣለዎ? ክምስክረልና ኣለዎ። ምስክር ናይ ሕልና ተሃሊካ እኹል እዩ። ኣምላኽ ብሕልናኻ ገይሩ ይምስክረልካ እዩ ማለት እዩ። ከምኡ ኣስዒቡ ኣብ ካልኣይ ቆሮንጦስ ምዕራፍ 1 ቁጽሪ 12፣ ትምክሕትና ብጥበብ ስጋ ዘይኮነ ብጸጋ ኣምላኽ ከም እተመራሕና፣ ንሕና ኣብዛ ዓለም እዚኣ ምናዳ ኣባኻትኩም ብቅድስና ኣምላኽን ብንጽህንኡን ከም ዝተመላለስና፣ እዚ ናይ ሕልናና እንታይ እዩ? ምስክር እዩ። ኣብ መንጎኦም ክመላለስ ከሎ፣ ኣብ መንጎኦም ክነብር ከሎ እንታይ ነይሩ? ብቅድስና ኣምላኽን ብንጽህንኡን። እዚ ኸዓ ናይ መን ምስክር ዘሎ? ናይ ገዛእ ርእሱ ሲ መንፈስ ኣምላኽ ኣብ መንፈሱ ኮይኑ ብሕልኑ እንታይ ገብሮ ነይሩ? ይምስክረሉ። እግዚኣብሔር ይባረክ። ናይ ሕልና እንታይ ኣለዎ? ናይ ሕልና እንታይ ኣለዎ? ምስክር ኣሎ። ኣነ ከም ዘይዓመፅኩ፣ ኣነ ከም ዘይሰረቕኩ ሲ ቀዳማይ ምስክር ኣድልየኒ መን እዩ? ኣነ ገዛእ ርእሰይ የድልየኒ። ኣምላኽ ይመስገን። ኪነ ናይ ሰብ ምስክር ምድላይካ ሲ ኣብ ውሽጥኻ ሲ ሓቂ ኣለካ ዶ? ንጽህና ኣለካ ዶ? ዋላ ሓደ ግዜ ሲ ኮርት ኦፍ ሄቨን፣ ዋላ ኣብታ ሰማያዊት ቤት ፍርዲ፣ ኣብታ ጻዕዳ ዝፋን ትበሃል፣ ኣዝያ ጻዕዳ ዝኾን ሲ ኣብኣ ከይተረፈ ትብዓት ኣለካ ዶ ክትፍረድ ከለኻ? ምኽንያቱ ኣብ ሕልናኻ ምስክር ተሃሊካ ኣብ ሰማይ እውን እንታይ ኣለካ? ትብዓት ኣለካ። ጳውሎስ ክዛረብ ከሎ ሓደ ግዜ ምዕራፍ 4፣ ምስናይ እዚ ካብ መገብቲ ኩሎም እሙናት ክኾኑ ይግብኦም እዩ። ኣነ ብናይ ርእሰይ ዝፈልጦ ዝበሃል የብለይን፣ ወላ ሓንቲ ይፈልጥን። ከም ዝዓመፀ፣ ከም ዝሰረቐ፣ ወላ ሓደ ኣይተሃለሉ፣ ኣይፈልጥን። ነገር ግን በዛ ኣይፀደቕኩን፣ ኣምላኽ እዩ ዝፈርደኒ። እቲ ኣብ ጸልማት ዘሎ ናብ ብርሃን ወፂኡ ዝፈርድ ኣምላኽ ከይመፀሲ ሓደ እኳ ኣብ ንሓድሕድኩም ኣይትበሩ፣ ኣይትፍረዱ ኢሉ። ብዛዕባ ገዛእ ርእሱ ግን ቅድሚ ጎይታ ምጻእ ከይተረፈ እንታይ ትብል ነይሩ? ኣብ ርእሰይ ዝፈልጦ ዝበሃል የብለይን። መርሚርካዮ ሲ he was ንጽህና ነይርዎ። እግዚኣብሔር ይባረክ። ናይ ሕልና ምስክር ነይርዎ። ናይ ሕልና ምስክር ተሃለካ ኣብ ቅድሚ ኣምላኽ ኣለካ። ልብኻ እንተ ዘይነቒፍና ኣብ ልቢ ኣምላኽ ኣብ ቅድሚ ኣምላኽ ኣለና። ትብዓት ኣለና ኢሉ። እግዚኣብሔር ይባረክ። ስለዚ ክሳብ ከምኡ ዓይነት ሻርፕ ዝኾነ ንጹህ ዝኾነ ሕልና ምስ ዘለወካ ትብዓት ኣለካ። እግዚኣብሔር ይባረክ። ሃሌሉያ። ከምኡ ድማ ስለ ሕልና ኢልና ክንግዛእ፣ እንድሕር ሕልናና ንጹህ ኮይኑ ስለ ሕልና ኢልና ዋጋ ንኸፍል ኢና ማለት እዩ። ስለ ሕልና ንኣብነት ኣብ ቀዳማይ ጴጥሮስ ምዕራፍ 2 ቁጽሪ 19፣ ሓደ እኳ ስለ ሕልና ኢሉ ኣብ ቅድሚ ኣምላኽ ተዓሚጹ ጓህ እንተ ተዓገሰ፣ እዚ እንታይ እዩ? ጸጋ እዩ፣ ግሬስ ኢልዎ። ምእንቲ ምንታይ? ምእንቲ ሕልና ኢልካ እንታይ ትገብር? ጓህ ትዕገስ፣ መከራ ትዕገስ። እግዚኣብሔር ይባረኽ። ስለዚ ስለ ሕልና ኢልና ዋጋ ክንከፍል ከለና ንኣምላኽ የኽብሮ እዩ እዚ ማለት እዩ። ብፍላይ እዚ ደጋጊምና ኣብ መጽሓፍ ቅዱስ ንረኽቦ ኢና። ከምኡ ኣብ ሮሜ ምዕራፍ 13 ቁጽሪ 5 ብዛዕባ እቲ ንስርዓተ መንግስቲ ዝበሃል ክእዘዙ ክግዝኡ ከም ዘለዎም ምስ ነገሮም እንታይ ኢሎም ኣሎ? ስለዚ ኸኣ ኢሉ ስለ ሕልና ኢልኩም እምበር ስለ መቕጻዕቲ ጥራይ ኣይኮንኩም ክትግዝኡ ዝግብኣኩም ኢሉ። ድሕር ሕልናኻ ንጹህ ኮይኑሲ ከይቅጻዕ እንዳበልካ ኮንካ ዝኾነ ትገብር ማለት እዩ። ሕልናኻ ስለ ዘየፍቅደልካ ምእንቲ ሕልናኻ እንታይ ትገብር? ጽቡቕ ነገር ትገብር፣ ጽቡቕ ነገር ተፈልፍል። እግዚኣብሔር ይባረክ። ጎይታና ዝተመስገነ ይኹን። ስለዚ ሰናይ ሕልና ይሃልወና። ልግሚ ዘይብላ እምነት ካብ ንጹህ ልቢ፣ ሰናይ ሕልና። እግዚኣብሔር ከምኡ እዩ ዝደልየና ማለት እዩ። ጎይታ ይባረኽ። ኣሜን። ሰናይ ሕልና ተሃሊካ ኣብ ዕረፍቲ ኢኻ ትነብር። ዋላ ብመዓልቲ ጎይታ ተፈረድኩሲ ዝፈልጦ የብለይን ኢኻ ትብል ማለት እዩ። ኣሜን። እዚ ግን መኣስ እዩ? ኣብ ቅድሚ ኣምላኽን ኣብ ቅድሚ ሰብን ብንጹህ ሕልና ምስ ዝመላለስ ማለት እዩ። እንታይ ኢሉ ጳውሎስ እዩ? ምዕራፍ 23፣ ነቲ ካብ ኣቦታት ጀሚረ ብንጹህ፣ ሶሪ፣ ኣብ ምዕራፍ 23 ዘላ ናይ ቁጽሪ 1 ሲ፣ ሽዑ ጳውሎስ ነቶም ዋዕላ ጠሚቱ፣ ኣቱም ኣሕዋተየ፣ ኣነ ክሳብ እዛ መዓልቲ እዚኣ ኣብ ቅድሚ ኣምላኽ ብኹሉ ሰናይ ሕልና እየ እተመላለስኩ ኢሉ። ሰናይ ሕልና ማለት ጽቡቕ ንምግባር ጥራሕ ዝሓስበና። ወላ ሓንቲ እኳ ብኽፍኣት ኮነ፣ ካብ ሽርሒ፣ ካብ ጉርሒ፣ ሰይጣናዊ ነገር ኣይኮነን ዝገብር ዘሎ ማለት እዩ። ንኣምላኽ ከገልግሎ ኢሉ ብንጹህ ሕልና እዩ ዝጓዓዝ ነይሩ ማለት እዩ። ከምኡ ናብ ቀዳማይ ጢሞቴዎስ፣ ካልኣይ ጢሞቴዎስ፣ ሶሪ፣ ቁጽሪ 1፣ ምዕራፍ 1 እንታይ ነርና? ነቲ ካብ ኣቦታተይ ጀሚረ ብንጹህ ሕልና ዘገልግሎ ኣምላኽ ኣመስግኖ ኣሎ። ኣሜን። ንጹህ ሕልና ተሃሊካ ዕዳ የብልካን። ዓሪፍካ ኢኻ ትነብር። ንሰብ በዲለ ኣይትብልን፣ ንኣምላኽ በዲለ ኣይትብልን። ትፈልጦ የብልካ። እዚኣ ብፍላይ እዛ ቀዳማይ ቆሮንጦስ ምዕራፍ 4 ክነንብባ ባህ ብለኒ። ከምዚ ዓይነት ህይወትን ኣገልግሎትን ክህልወካስ መን ይበካ? እግዚኣብሔር ይባረክ። ሃሌሉያ። ምዕራፍ 4 ካብ ቁጥሪ 1 ስጋብ 4 ዘሎ ሲ፣ ከምኡ ኸኣ ሰብ ንዓና ከም ኣገልገልቲ ክርስቶስን ከም መገብቲ ምስጢር ኣምላኽን ደኣ እምበር ይቑጸረና። ምስናይ እዚ ካብ መገብትስ ነፍሲ ወከፍ እሙን ኮይኑ ክርከብ የድሊ ኢሉ። ንዓይሲ ብኣኻትኩም ወይስ ብመዓልቲ ፍርዲ ሰብ እንተተፈረድኩ ግዲ የብለይ። ኣብ ርእሰይ ሓንቲ እኳ ኣይፈልጥን እየ። ዝፈርደኒ ግን ኣምላኽ እምበር በዚ እኳ ኣይጸደቕኩን። እሞ ንርእሰይ ባዕለይ ኣይፈርዳን እየ። ስለዚ እቲ ኣብ ጸልማት እተሓብአ ናብ ብርሃን ዘምጽእ ሓሳብ ልብኻ ዝገልጽ ጎይታ ክሳዕ ዝመጽእ ቅድሚ ግዜ ንሓንቲ እኳ ኣይትፍረዱ። ሽዑ ድማ ነፍሲ ወከፍ ምምንዱ ካብ ኣምላኽ ክቐበል እዩ። ግን እንታይ ኢሉ? ብመዓልቲ ፍርዲ ሰብ ኮነ ብመዓልቲ ተፈረድኩሲ ኣብ ርእሰይ ሓንቲ ኣይፈልጥን ኢሉ። እንደገና ከኣ ኣብ ካልኣይ ቆሮንጦስ ምዕራፍ 1 ቁጥሪ 10 እንታይ ኢልና? ኣብ ማእከልኩም ከለናስ ኢሉ ብቅድስና ኣምላኽን ብንጽህናን ከም ዝተመላለስናስ ናይ ሕልናና እንታይ ምስክር እዩ። ምስኦም ክነብር ከሎ ክመላለስ ከሎሲ ብፍርሓት እግዚኣብሔር ብቓል ኣምላኽ ብንጽህና እዩ ዝመላለስ ነይሩ። እምበር ዓማጺ ገለ ኣይነበረን። እግዚኣብሔር ይባረክ። ስለዚ ንሕና እውን ከምኡ ዓይነት ምስክርነት ቴስቲሞኒ የድልየና እዩ። ነገር ግን እቲ ምስክርነት ግን ናይ መን ምስክርነት ኣለና? መንፈስ ቅዱስ ብሕልና ገይሩ ይምስክረለይ። ከምኡ ዓይነት ትብዓት ክንረክብ ከምዚ ጳውሎስ ዝብሎ ዘሎ ናይ መን ምስክር የድልየና? ናይ ኣእምሮና ናይ ሓሳብና ዘይኮነሲ ካብ ሕልናና ካብ ውሽጥና ካብ መንፈስና እንታይ ይገብር? እግዚኣብሔር ይባረክ። ከምኡ ዓይነት ምስክርነት የድልየና። እግዚኣብሔር ዝተመስገነ ይኹን። ከምኡ እዚ ስለ ሕልና ኢልካ ዋጋ ምኽፋል ኣብ መእተዊ ክነንብባ ከለና ምዕራፍ 10 ናይ ቀዳማይ ቆሮንቶስ ምእንቲ ሕልና ብጻይካ፣ ምእንቲ ሕልናኻ ዘይኮንኩስ ሕልናኻ ድልዱል ክኸውን ይኽእል፣ ንጹህ ክኸውን ይኽእል እዩ። ኣብ መንጎኻ ዘሎ ግን ሕልንኡ ድኹም ተኾይኑ እቲ ድኹም ሓምሊ እዩ ዝበልዕ ኢሉ። ድኻም ተሃሊካ ወይ ድማ ዝኾነ ስጋ ምብላዕ ከም ዝተፈቐደሉ ዝኣምን ኣሎ፣ ከም ዘይተፈቐደሉ ዝኣምን ኣሎ። ከምኡ እውን ኣብ መንጎ ኣምላኽሲ ናበይ መሊስና መሲልኩም? ናብ ሕጊ መንፈስ ህይወት እዩ ኣእቲና ማለት እዩ። እዚ እቲ ኢልና ንፈርደሉ ጃጅ ንገብረሉስ ሕልናና እዩ። ንሰብ ዘጉ እንታይ ትገብር የብልካን። ዋላ እኳ ብጥቕሲ ራይት ተሃለወካሲ ስጋ ምብላዕ ሕጂ ሓጢኣት የብሉን። ሓደ ቬጀቴሪያን መጺኡ ግን ስጋ ምብላዕ ከምዚ ከምዚ እንድሕር ኢልካ ንግዚኡ እምበር ኣብ ገዛ ከይደ ክበልዕ እየ። ንግዚኡ ግን እግዚኣብሔር ይባረክ። ከምዚ ሓርነትና ከዓ ይሕድጉና ማለት እዩ። ቬጀቴሪያን ከይንኸውን ኩልና። ሕጂ ኣብ ዘለኹ ግን ምእንቲ ሕልና ሓውኻ ኢልካ ግን ዋጋ ትኸፍል ማለት እዩ። ስለዚ ኣብ ኩሉ እዚ ኣብ ሓምል ኣብ ስጋ ጥራይ ዘይኮነሲ ኣብ ስራሕና ድዩ፣ ኣብ ህይወትና ድዩ፣ ኣብ ሓዳርና ድዩ፣ ኣብ ኩሉ ንነብሮ ናብራሲ ምእንቲ ሕልና እንታይ ክንገብር ኣለና? ዋጋ ክንከፍል ኣለና። ሕልና እንታይ እዩ? ኣዝዩ ኢምፖርታንት ነገር እዩ ማለት እዩ። እዚ ፍልጠት እዚ ግና ኢሉ ጳውሎስ ምዕራፍ 8 ቁጥሪ 8 ኣብ ኩሉ ሰብ ኣይርከብን እዩ እሞ ሓያሎ ነቲ ጣዖት ክሳዕ ሎሚ ልማድ ገይሮም ጣዖት ከም ተሰውአ ገይሮም ዝበልዑ ኣለዉ። ሕልንኦም ድኹም ኮይኑ እንታይ ይገብር እዩ? ይረክስ። ዊክ ማይንድ ዝበሃል ኣሎ። ዊክ ዝኾነ ሕልና እንታይ ዝገብር? ብዝኾነ ስኢሉ ዝንቀፍ ማለት እዩ። ስኢሉ ዝኽሰስ፣ ስኢሉ ዝንቀፍ። ሕጂ ነዚ ከምዚ ዓይነት ሕልና መን እዩ ከውፅኦ ዝኽእል ካብቲ ድኻሙ? እቲ ሰናይ ሕልና ዘሎ እግዚኣብሔር ይባረክ። ንኹሉስ ብነገቲቭ ዝርዳእ ሰብ ኣሎ ሓቂ። ዋላ ፅቡቕ እናገበርካ ከለኻስ ከምዚ ኣኮ እዮም ሓሲቦምለይ፣ ከምዚ ኣኮ እዮም ኮይኖም፣ ከምዚ ኣኮ ገይርኒ። ጌና ከይተገበርካሲ ፕሪጃጅመንት ይህብ፣ ኣቐዲሙ እንታይ ይገብር? ፍርድታት ይህብ ማለት እዩ። ሕጂ እንታይ እዩ? ዊክ ማይንድ ወይ ከዓ እቲ ድኹም ሕልና ዝበሃል ኣዝዩ ድኹም ማለት እዩ። ሰናይ ሕልና ዘሎ፣ ፅቡቕ ሕልና ዘሎ እንታይ ዝገብር? ሰብ እንድሕር ገለ ገይሩሉ ንሰናይ ይሓስባ። እታ ዝገብራ ዘሎሲ ንፅቡቕ ሓሲባ ኢሉስ ብፖዘቲቭ እዩ ዝርዳእ። እቲ ድኹም ዊክ ማይንድ ዘሎ ግን ንኹሉ ነገር ዋላ ነቲ ሰናይ ነገር እንታይ ይርዶ ማለት እዩ? ብነገቲቭ ይርዶ። ሕጂ እንታይ እዚ ኣእምሮኡ ሕልኑ እንታይ ኣሎ? ረኺሱ ኣሎ። ብርእሱ ሲ ክፉእ እዩ ዝሓስብ እምበር ሰናይ ኣይሓስብን እዩ ማለት እዩ። ስለዚ እግዚኣብሔር ይባረኽ። ጎይታ ንጹህ ሕልና ክህልወና እዩ ዝደልየና። ኣብ ቅድሚ ኣምላኽን ኣብ ቅድሚ ሰብን ኢንታ ዘይብሉ ንጹህ ሕልና። እግዚኣብሔር ይባረኽ። ክንጽለይ ኢና። ሃሌሉያ።